ብዙሓት ሰማዕት ኢልና እንጽውዖ ቅዱስ ጊዮርጊስ ንብሎ ኣባል ገዛኢን ንጉሳዊ ቤተሰብን እንኳን ተነበረ ኣብ 27 ዕድሚኡ ንፍቕሪ ክርስቶስ ካብ 3 ሞት ተሲኡ ኣብ 4ይ ሞት ፍጹም ሰማዕት ዝኾነ ሊቀ ሰማዕት እዩ። ቅዱስ ጊዮርጊስ ከም ኣቡኡ ወታደር ሰባኺ ሐዋርያት ኮኸብ ናይ ቤይሩት ቅዱስ ጊዮርጊስ ሰማዕት መን እዩ? ኣብዛ ቪድዮ ካብ ዝተወለደላ ሊዳ ክሳብ ተኣምራት ዝፈጸመላን ሰማዕት ዝኾነላን ቤይሩት ክንጓዓዝ ኢና። ክሳብ መወዳእታ ቪድዮ ምሳና ጽንሑ። ጊዮርጊስ ማለት ሓረስታይ ሃይማኖት ማለት እዩ። ኮኸብ ሰማያዊ ሓረገዌ ፀሓይ ተባሂሉ ይትርጎም። ኣቡኡ ቅዱስ ኣናስታስዮስ ተወላዲ ቀበቆድያ ዝኾነ ኣዲኡ ድማ ተወላዲት ሊዳ ዝኾነት ቅድስቲ ዮብስትያ ትበሃል። ክልቲኦም ንኣምላኽ ዘፍቅሩ ክርስቲያናት እዮም ነይሮም። ኣቦኡ ዞሮንቶስ ዝተብሃለ ብሮማን ተኾን ብቋንቋ ቅብጢ ኣናስታስዮስ ይበሃል። ኣናስታስዮስ ናይ ሊዳ ልኡል ኮይኑ ተሾይሙ ኣብ ይነብር ነበረ። እዞም ቅዱሳን እዚኦም ነቲ ውቅብን ምልኩዕን ልኡል ሰማዕት ቅዱስ ጊዮርጊስ ብዕለት 20 ጥሪ 277 ዓመተ ምህረት ኣብ ፍልስጤም ሊዳ ኣብ ትበሃል ቦታ ወሊዶም። ብዘይካ ቅዱስ ጊዮርጊስ ማርታን ሃናንያን ዝበሃላ 2 ኣዋልድ እውን ወሊዶም እዮም። ቅዱስ ጊዮርጊስ ዝተወለደላ ከተማ ኣብ ሓድሽ ኪዳን ሊዳ ተባሂላ ትጥቀስ። ቅዱስ ጴጥሮስ ኣብ እዋን ስብከቱ ነቲ ኤንያስ ዝተብሃለ ሓንካስ ከም ዘሕወዮ ተጻሒፉ ኣሎ። ቅዱስ ጊዮርጊስ ወዲ 10 ዓመት እዩ ነይሩ። ኣቡ ድማ ሞተ። ብድሕሪ እዚ ካልእ ክርስቲያን ኣመሓዳሪ ኣብ ክንዲ ኣቦ ቅዱስ ጊዮርጊስ ኣመሓዳሪ ኣውራጃ ፍልስጤም ኮይኑ ተመዘዘ። ታሪኽ ቅዱስ ጊዮርጊስ ሰምዐ። እታ ኣመሓዳሪ ብዘይካ ሓንቲ ጓል ካሊእ ውላድ ስለ ዘይነበሮ ንቅዱስ ጊዮርጊስ ናብ ገዝኡ ወሲዱ ከም ወዱ ከዕብዮ ንኣዲኡ ድማ ክትህቦ ለመና። እቲ ኣመሓዳር ድማ ኣምሃሮን ኣብ ወታደራዊ ታዕሊም ኣሰልጠኖን። ቅዱስ ጊዮርጊስ ወዲ 20 ዓመት ምስ ኾነ መጽናዕቲ ቅዱሳን መጽሓፍትን ካልእ ጥበብን ወዲኡ ፈረስ ምዝዋርን ቀስቲ ምትኳስን እንስሳ ዘገዳም ምህዳንን እውን ተማሂሩ እዩ። ኣብ ኩሉ ስርሑ ሓያል ሰብ እዩ ነይሩ። ጀግና ወታደር ኣብ ዓውደ ውግእ መራሒ እዩ ነይሩ። ኣብ ጀግንነትን ፍቕሪ ሃገሩን ክወዳደሮ ዝኽእል ሰብ ኣይነበረን። ጸጋ እግዚኣብሔር ኣብ ልዕሊኡ ነበረ። ብሰንኪ ሓይሉን ብሰንኪ ጅግንነቱን ድማ ኩሉ ግዜ ክብሪ ኣብ ልዕሊ ክብሪ፣ ሓይሊ ኣብ ልዕሊ ሓይሊ ይውስኸሉ ነበረ። ኣነ ሰራዊት ክርስቶስ መጻእኹ ናብ ዓውደ ውግእ እንተኣቱ ጸላእቱ ብፍርሕን ምንቅጥቃጥን መሊኦም ይሃድሙ ነበሩ። ንጸላእቱ ድማ ወትሩ የጥፍኦምን ይማርኾምን ነበረ። ኣምላኽ ኣብ ኩሉ ዕዮኡ ሓጊዝዎ። ቅዱስ ጊዮርጊስ ኣብ ከምዚ ኩነታት እንከሎ እቲ ዘዕበዮ መስፍን ንጓል 15 ዓመት ጓሉ ተመርዒው ኩሉ ሃብቱ ክህቦ ይሓስብ ነበረ። እቲ መስፍን ነዚ እናሓሰበ ከሎ ብፍቓድ ኣምላኽ
ሞተ ድሕሪ ሞት እቲ መስፍን ቅዱስ ጊዮርጊስ ናብ ቤይሩት ዝተባሃለ ሃገር ኸደ ኣብታ ሃገር እቲኣ ሓደ ዓብዪ ገዛኢ ይነብር ነበረ እታ ሃገር ኣብ ገምገም ፈለግ ኢያሪኮ እትርከብ ኮይና ኣብ ቅድሚ ሮማ መንደቕ ተሃኒጻ ነበረት መናቕድቓ ድማ ከም ሊባኖስ ኣብ ባሕሪ ኣፍ ደገታት ነበሮ እታ ከተማ ሓያል ስለ ዝነበረት ብመሬት ይኹን ብመርከብ ክትጥቃዕ ኣይተደፈረትን ህዝቢ ቤይሩት ንኣምላኽ ዘይፈልጥዎ ገበል ዝበሃል መንፈስ ሰይጣን ዘምልኹ እዮም ነይሮም እቲ ገበል ምስ ረኣይዎ ኣዝዩ ዘስካሕክሕ ከም ንስሪ ክልተ መንፈር ጭሕሚ ኸማጣል ከም ኣንበሳ ድማ ጭፍርን እግርን እዝኑ ከም ኸልቢ ኣስናኑ ከም ሓርገጽ ነበረ ስለዚ እዞም ህዝቢ ቤይሩት ነቲ ገበል ኣዋልድ ደቆም ይስውኡ ነበሩ ድሕሪ ነዊሕ ግዜ ኣዋልድ ሃገር ምስ ተወድኣ እታ ብሩክታዊት ትበሃል ጓል ኣመሓዳሪ እቲ ገበል ንኽበልዓ ናብ ጫካ ተወሰደት ብፁዕ ቅዱስ ጊዮርጊስ ኣብ ቤይሩት ምስ በጽሐ ኣብ ጫካ እንትዛወር ጓል ኣመሓዳሪ ኣብ ጫካ ንበይና ኮፍ ኢላ እናበኸየት ጸንሐት ቅዱስ ጊዮርጊስ ኣብዚ እንታይ ትገብር ከም ዘላ ሓተታ ግብሪ ከም ዝተዋሃበትን ካብዚ ቦታ ቀልጢፉ ክሕባእን ከም ዘለዎ ነገረቶ ሓያል ቅዱስ ጊዮርጊስ ንሰይጣን ከም ዘይፈርሖን ኣብ ልዕሊ ኩሎም ኣማልኽትን ሰማይ ምድርን ዝፈጠረ ኣምላኽ ካብዚ ርጉም ሰራዊት ከድሕነኒ እዩ በላ ብዛዕባ እዚ እናተዛረቡ ከለው እቲ ገበል ንምድሪ እናነቕነቐ መጺኡ ንቅዱስ ጊዮርጊስ ክበልዖ ደለየ መልሓሱ እናወዛወዘ መርዛም ትንፋሱ ኣብ ልዕሊኡ ነጸጎ ቅዱስ ጊዮርጊስ ግን ሓይሊ እግዚኣብሔር ጸዊዑ ብስም ስላሴ ምሳ ማዕተበ ሓይሊ ትገበል ተዳኺሙ እቲ መርዚ ጠፍአ ብድሕሪኡ ቅዱስ ጊዮርጊስ እታ ንገበል ዝተዋሃበት ጓል ንጉስ ካብቲ ገበል ሓር ኣውፅኣ ተኣሲራትሉ ዝነበረ ፈቲሑ ብፈረስ እናጎተቶ ናብታ ከተማ ኸዱ ኣብታ ከተማ ምስ በጽሑ ህዝቢታ ሃገር ነቲ ገበል ምስ ረኣዩ ክቐትለና ኣይሎም ብዓብዪ ፍርሕን ስንባደን ሓደሙ ንቅዱስ ጊዮርጊስ ስለምንታይ ንኣምላኽና ኣምጺኻልና ኢሎም ሓተትዎ ንሱ ድማ እዚ ንርእሱ እኳ ከድሕን ዘይኽእል ከመይ ኢሉ ኣማልኽኩም ክኸውን ይኽእል በሎም ንሳቶም ድማ ኣምላኽና ይንገድፍን በልዎ እንተዘይገዲፍኩሞ ድማ ኣነ ክፈትሖ እየ ንኽውደአኩም ድማ ክሰደልኩም እየ በሎም ንሳቶም ድማ ክትቐትሎ እንተኽኢልኻ ነቲ ተምልኾ ኣምላኽ ክንኣምን ኢና በልዎ ቅዱስ ጊዮርጊስ ድማ ኣብ ከተማ ውፂኡ ነቲ ገበል ቀተሎ ህዝቢ ነዚ ኩሉ ርእዮም ብስም እግዚኣብሔር ኣሚኖም ተጠመቑ ኣብታ ዝቐተለላ ከተማ ክልተ ኣብያተ ክርስቲያናት ሰሪሖም ኣብቲ ግዜቲ ዲዮኒሶስ ዝስሙ ንጉስ ፋርስ ኣብ ልዕሊ እታ ሃገር ብምልእታ ስልጣን ነበሮ ኣብ ልዕሊ ነገስታት ስልጣን ዝነበሮ ኣዝዩ ሓያል ንጉስ እዩ ዋላ ኣብ ልዕሊ ፈጣሪኡ ተሪር ልቢ ዘለዎ ንጉስ እዩ ነይሩ ኣንጻር ክርስቲያንን ኣብያተ ክርስቲያናትን እውን እዩ ነይሩ ሉድያኖስ 70 ነገድ ኣኪቡ 70 ታቦታት ኣቂሙ ይሰግድ ነበረ ኣብዚ ግዜ እዚ ቅዱስ ጊዮርጊስ ናብ ከተማ ንጉስ ዲዮኖስዮስ ብምኻድ ምስቶም ኣረጋውያን ነገስታት ናይ ሰማዕትነት ቃልሲ ጀመረ ሰማዕትነት
ኣብ ቤተ ክርስቲያን ሓድሽ ነገር ኣይኾነን። ሎሚ እውን እንትኾነ ኣብ ብዙሕ ቦታታት ብሰንኪ እምነቶም ይስውኡ ኣለዉ። ዘመነ ሰማዕታት ኣብ ታሪኽ ቤተ ክርስቲያንና ዘመነ ስደት ተባሂሉ ይፍለጥ። ኣብ ሃይማኖታዊ ትምህርቲ ሰማዕት ዝብል ቃል ክንርኢ ከለና ብዛዕባ እግዚኣብሔር፣ ብዛዕባ ቅድስት ቤተ ክርስቲያን ብሓፈሻ ከምኡ እውን ብዛዕባ ሃይማኖቶም፣ ብዛዕባ ሓቂ ምምስካሮም፣ ሕቖኦም ክውቃዕ፣ ስግኦም ክቃጸል፣ ርእሶም ክቑረፁ ዝሃቡ ቅዱሳን ኣቦታትን ቅዱሳን ኣዴታትን ዝገበርዎ ቃልሲ ዝገልጽ ቃል እዩ። ብእምኒ ተቐጥቂጦም፣ ብመንኰርኰር ተጨፍሊቖም፣ ብጦር ድማ ተወጊኦም፣ ኣብ በረኻ ተሰዲዶም ቅዱስ ኤፍሬም ሶርያዊ ኣብ ናይ ሐሙስ መዝሙር ንማርያም መሪር ቃልሲ ሰማዕታት ኣብ ዝሃቦ መግለጺ ሰማዕታት ብሓቂ ጣዕሚ ዝዓለም እዚኣ ኒዒቖም ንእግዚኣብሔር ደሞም ከም ዘፍሰሱ ምእንቲ መንግሥተ ሰማያት ክብሉ መሪር ሞት ከም ዝተጻወሩ ገሊጾም። ቅዱስ ጊዮርጊስ ናብቲ ሽዑ ዝነበረ ንጉስ ዱብያኖስ ብምኻድ በረከት ኣቦይ ተቐቢለ ክመጽእ በሎ። ሃይማኖትኩም ገዲፍኩም ጣዖት ኣምልኹ ብምባል እቶም ህዝቢ ጣዖታት ክሰግዱ ረኸቦም። በቲ ዘጋጠመ ነገር ኣዝዩ ሓዘነ። ነቲ ህያብ ንኣማልኽትን ምጽዋትን ሂቡ ናብቲ ነገሥታት ተኣኪቦም ዝነበሩ ቦታ ኸይዱ ኣብ ቅድሚ ንጉስ ዱብያኖስ ብስም ኢየሱስ ክርስቶስ ኣምን እየ ብምባል ብዛዕባ ኣምላኽ መስከረሉ። ንጉስ ዱብያኖስ መንነት ቅዱስ ጊዮርጊስ ምስ ተረድአ ኣብ ልዕሊ 10 ኣህጉራት ክሽመካ እየ፣ ነቲ ኣነ ዘምልኾ ኣፖሎል ድማ ኣምልኾ በሎ። ቅዱስ ጊዮርጊስ ድማ ኣነ ዘምልኾ ሰማይን ምድርን ዝፈጠረ ኩሉ ክገብር ዝኽእል ኣምላኽ ቅዱሳን እዩ እሞ ዝኾነ ክብርን ሽልማትን ኣይደልን እየ፣ ሃይማኖተይ ኣይክሕድን እየ ኢሉ ኣጥቢቑ ነገሩ። እቲ ንጉሥ ተቖጢዑ ኣብ ልዕሊ ቅዱስ ጊዮርጊስ መከራ ስቓያትን ብምውራድ ኣብ ገረብ ሰቐሎ። ስጋኡ ከም ዝቃጸል ገበሮ። ሓጺናዊ ጫማ ገይሩ ድማ ንኽመላለስ ኣዘዘ። ስጋኡ ድማ ተቐዲዱ ኣዕጽምቱ ተጨፍሊቑ ከም ውጽኢቱ ድማ እቲ ንቅዱሳን ዘበርትዕ እግዚኣብሔር ቅዱስ ጊዮርጊስ መከራኡ ተጻዊሩ ቃልሱ ንኽቕጽል ገበሮ። ሕጂ እውን ንጉስ ዱያን ብበትሪ ተሃሪሙ ብሓዊ ተቓጺሉ ርእሱ ብመዶሻ ተሃሪሙ ዓንዲ እምኒ ኣብ ኸብዱ ተኣሲሩ ከም ዝቅቀል ገበሮ። ቅዱስ ጊዮርጊስ ክመውት ስለ ዘይከኣለ ስጋኡ ቆሪጹ አንጠልጠሎ። ኣምላኽ ኣብ ኢዱ ኹናት ኣልዒሉ 6 ዓመት ተወሳኺ ክትቃለስ ኢኻ፣ 3 ግዜ ክትመውት ኢኻ፣ ኣብታ 4ይ ድማ ክትቕተል ኢኻ በሎ። ኣብ መከራኡ ኣክሊል እሾኽ ኣብ ዝሰብር ቃል ኣተወሉ። ቅዱስ ጊዮርጊስ ካብ ድቃሱ ምስ ተበራበረ ኑድያኖስ ኣታኸዳዕ ኢኻ በሎ። ኣምላኸይ መድሓኒ ኢየሱስ ክርስቶስ ኣድሒኑኒ በሎ። ዲዮኖስ ብምኽሪ ጠንቋሊ ኣትናቴዎስ ድማ ንቅዱስ ጊዮርጊስ መዓንጣ ቆሪጹ ዘሕምም ናይ ኣስማት መድሓኒት ከዳሉ ሓተቶ። ነዚ ኣዳልዮም ንቅዱስ ጊዮርጊስ እንትህብዎ ቅዱስ ጊዮርጊስ ብስም ኣምላኽ ጸዊዑ እንትሰትዮ ከም ወርሒ ደመቐ። እቲ ነዚ መርዚ ዘዳለወ ጠንቋሊ ኣሚኑ ተጠመቐ። እቲ ጠንቋሊ ባዕሉ ድማ ሰማዕትነት ተቐቢሉ ዓረፈ። ቅዱስ ጊዮርጊስ እውን ተመሪዙ ተቐቲሉ ተጨፍሊቑን ናብ ዓሚቕ ጉድጓድ ተደርቢዩን ብእምኒ ተዓሺጉ ጎይታ
ነቲ ዝጨፍለቐ ቁራጽ ኣብ ኢዱ ሒዙ ንመንፈሱ ኣበራበሮ። ተንሲኡ ንኣሕዛብ መሃረ። ናብ ንጉሥ ሃረም ቀሪቡ ኣምላኸይ ካብ ሙታታ ተንሲእኒ ኢሉ መሊሱ ብዓራት ሓጺን ተሃሪሙን ተሳቐየ። ብታሕቲ ድማ ሓዊ ይቃጸል። እቲ ንቅዱስ ጊዮርጊስ ክቐተል ብዙሕ ጸገማት ኣዚዙ ዝነበረ ንጉሥ በቲ ዝፍጸም ዝነበረ ተደናጊሩ። ኣብ መወዳእታ ድማ ዓረብያ ሒዞም ስጋኡ ጥሒኖም ካብቲ እምባ ኣፍሲሶም ክዘርእዎ ኣዘዞም። ከምቲ ዝተባሃሎም ድማ ገበሩ። እቲ ስጋኡ ዝዓረፈሉ ሳዕሪ፣ ቆጽሊ፣ ኣእማን፣ ዕንፀይትን ግን ኩሉ እግዚአብሔር ጊዮርጊስ ቅዱስ ንእግዚአብሔር ጊዮርጊስ ሰማዕት ንእግዚአብሔር እናበሉ ኣመስኪኖም እግዚአብሔር ቃሉ ሕያው እሞ ንሳልሳይ ጊዜ ኣድሓኖም። እቶም መከራን ስቃይን ቅዱስ ጊዮርጊስ ዝህቡ ወታደራት ትንሣኤው ርእዮም ሰንቢዶምን ፈሪሖምን ብዙሓት ኣሚኖም ኣብ እግሩ ወደቑ። ንቅዱስ ጊዮርጊስ ንኦት ንኽሰግድ ናብ ክፍሉ ወሲዱ ይኹን እምበር ሰበይቲ ንጉሥ እስክንድርያ ንኽተኣምን ገበራ። ሽዑ ንኣጵሎጣዎት ኣብ ቅድሚ ህዝቢ ኣምላኽ ከም ዘይኾነ ኣዋሪዱ ምድሪ ክትውሕጦ ገበሮ። እታ ንግሥቲ ሓይሊ ቅዱስ ጊዮርጊስ ኣብ ቅድሚ ህዝቢ መስከረት። በዚ ምኽንያት ድማ ብዙሓት ትምህርቱ ሰሚዖም ጽባቕኡ ዝረኣዩ ኣሚኖም ተጠሚቖም ሰማዕትነት ተቐቢሎም። ቅዱስ ጊዮርጊስ ነገሥታት ኣለውያን ናብ እግዚአብሔር ከም ዘይተመለሱ ስለ ዝተረድአ ተመሊሱ ብሓዊ ክጠፍኡ ገበረ። እግዚአብሔር ኣምላኽ ንቅዱስ ጊዮርጊስ መዘከርታ ሰሪሑ ብስምኻ ቤተ ክርስቲያን ሰሪሑ ብስምኻ ብስቃይ ዝጽሊ ብስጋ ድሕነት ብነፍሲ ምሕረት ከም ዝረክብ ቃል ኣተወሉ። ንሱ ድማ ካብ መንጎቲ ሕብረተሰብ ከማኻ ዝበለ ሰብ የለን በሉ። ቅዱስ ጊዮርጊስ ንቤተ ክርስቲያን ብዝነበሮ ፍቕሪ ርእሱ ብሰይፊ ተቖሪጹ ኣብ ጉድጓድ ተደርቢዩ ንኣእምሮ ብዝኸብዶ መንገዲ ብዙሕ መከራ ኣጋጠሞ። ብዕለት 23 ሚያዝያ ኣብ መበል 27 ዓመቱ ተሰዊኡ። ኣብ ክርስቲያናዊ ቤተ ክርስቲያንና እውን ብ18 ጥሪ በዓል ዓበይቲ ሰማዕታት ፀሓይ ፋርስ፣ ኮኸብ ቤሩትን ሰማዕት ኢትዮጵያዊ ገበሌዳ ዝርዋተ ዕጽሙን ይኽበር። እዛ መዓልቲ እዚኣ ንሰማዕት ዘርዋተ ኣጽሙ ትበሃል። ዘርዋተ ኣጽሙ ማለት ብደሙ ኣዕጽምቱ ፋሕ ዝበለሉ ማለት እዩ። ከምቲ ኣብ ላዕሊ ዘሎ ታሪኽ ክንገልጾ ዝፈተናዮ ቅዱስ ጊዮርጊስ ንብዙሕ ዓመታት ብዙሕ ጸገማት ተጻዊሩ ብጽንዓት ሰጊሩ ካብ ሰራዊቶም ንሸውዓተ ነገሥታት ካብ ምስዓር ሓሊፉ ንብዙሓት ኣሕዛብ እውን ስዒሩ ኣብ መወዳእታ ሰማዕት ኮይኑ ተዛዚሙ። እግዚአብሔር ንሰማዕታትን ቅዱሳትን ኣብ ቃልሶም ኣበርቲዕዎም እዩ። እግዚአብሔር ንቅዱስ ጊዮርጊስ ን7 ዓመት ቃልሲ 7 ኣኽሊል ክብሪ ሂብዎ። እቲ ኣብ ፈተና ዝጸንዕ ብፁዕ እዩ። ምስ ተፈተነ ድማ ከምቲ ቅዱስ ያዕቆብ ዝበሎ ነቶም ዘፍቅርዎ ቃል ዝኣተወሉ ኣክሊል ሕይወት ክቕበል እዩ። ቅዱስ ዮሐንስ እውን ኣብቲ ራእይ ነቲ ክትቕበሎ ቀሪብኻ ዘሎ መከራ ክሳብ ሞት ኣይትፍርሓዮ፣ እመነኒ ኣክሊል ሕይወት ከበካ እዩ። ቅዱስ ጊዮርጊስ ድሕሪ ብዙሕ ጸገማትን ፈተናን ናይ ሕይወት ዘውዲ ተቐቢሉ። ብሓፈሻ ንሕና ክርስቲያን ደቂ ቅዱሳን ፈተውቲ ሰማዕታት ስለ ዝኾንና ኣብ እምነትና ጸኒዕና ብሰንኪ እምነትና ዝመጸና
ዝኾነ ይኹን መከራን ፈተናን ተጻዊርና ነቲ ጎይታና ኢየሱስ ክርስቶስ መድኃኒትና ኣብ መስቀል ምእንታና ዝተሰውዓሉ ቅዱስ ሥጋን ክቡር ደምን ተቐቢልና ክሰብ መወዳእታ ብእምነት ኣካይዳ ብሰናይ ተግባርን ንስሓን ክንመላለስ ይግባእ። ንሕና ድማ ንእግዚአብሔር ክንጽልን ክንልምኖን ይግባእ። ናይ ስሙ ቅዱስ ወራሲ ኣማልድነቱ ክበጽሐና እዩ። በዓላት ዝርዝርን ቅዱሳንን ነቢያትን ሰማዕታትን ክንዝክር እንከለና በረከት እቲ ዓብዪ ሰማዕት ኣማላድነት ቅዱስ ጊዮርጊስ ክንዝክርን ክንካፈልን ይግባእ።